ሰላም ዝኸበርኩም ተዓዘብቲ ኣብ ኤል ቴክኖሎጂ፣ ንሎሚ እምበኣር ኣገዳሲ ዝበልኳ ቪድዮ ሒዘልኩም መፂአ ኣለኹ። ብመጀመርታ እምበኣር ጠፊእኩም ስለ ዝቐነኹ ሶሪ ኣይትሓዙለይ፣ ምኽንያቱ ሓደሽቲ ቪድዮታት ክእቱ ይቀነኹን። ናይ ሎሚ ኣርእስትና ብዛዕባ ቨርበን ፕሉስ ኢንፊኒቲቭ ክኸውን እዩ። እዚ ዘበገሰኒ ምኽንያት ከዓ ኩሉ ሕቶታትኩም በፂሑኒ ኣሎ። በብቁሩብ ሕቶታትኩም ክምልሶ ክፍትን እየ ማለት እዩ። ሓደሽቲ እንተሊኹም ኣብዛ ቻነል እዚኣ ሳብስክራይብ ብምግባር፣ ኣብ RBL ቴክኖሎጂ ሳብስክራይብ ብምግባር ቋንቋ ጀርመን እንድሕር ደሊኹም ሕቶን መልስን ክትገድፉለይ ትኽእሉ ኢኹም፣ ማለት ክትሓቱኒ ትኽእሉ ኢኹም። ዝኾነ ዘይተረዳእኩም እንተልዩ ሓቢርና ክንምልሶ ንኽእል ኢና። ናይ ሎሚ ቪድዮ ሓንቲ ሓብትና ዝሓተተትኒ እያ፣ ብዛዕባ ቨርበን ፕሉስ ኢንፊኒቲቭ ሒዘ መፂአ ኣለኹ። ሰላም ምክትታል። ኦኬ፣ ናይ ሎሚ እምበኣር ኣርእስትና ብዛዕባ ቨርበን ፕሉስ ኢንፊኒቲቭ እያ ክትኸውን። መጀመርታ was ist der Infinitiv? ኢንፊኒቲቭ ማለት እንታይ ማለት እዩ? ኢንፊኒቲቭ ዝበሃሉ ብEN oder n ዝውድኡ ክኾኑ ከለዉ፣ ንኣብነት gehen፣ ንኣብነት እንታይ ይብል ኣለኹ? ብዛዕባ ቨርብ፣ እቲ ቨርብ ብEN ወይ ከዓ n ዝውድእ እንድሕር ኮይኑ እንታይ ይበሃል? ኢንፊኒቲቭ። ሕጂ ንኣብነት ክንርኢ ኢና ኣብዚ ኣለውና። ሕጂ ንኣብነት gehen ኣብ መወዳእታ en ኣለና። Gehen ማለት ምኻድ ማለት እዩ። Sprechen en ኣለና፣ ምዝራብ ማለት እዩ። Verstehen ማለት ምርዳእ ማለት እዩ። Laufen ማለት ምኻድ ማለት እዩ። Speichern ሴቭ ማለት እዩ። ዝኾነ ዳታይ ናትካ ዳትን ከይጠፍእ፣ ሴቭ ማለት ተረዲእኩም ክኸውን ተስፋ እገብር። ሴቭ ማለት ብእንግሊሽ፣ speichern ብእንግሊሽ ሴቭ እዩ። ብትግርኛ ከዓ ከምዚ ዝኾነ ነገር ከይጠፍኣካ ምዕቀቡ ማለት እዩ። ከምዚ ብትግርኛ ቁሩብ ቃል ስኢነላ ኣለኹ። ሴቭ ማለት እዩ ብሓፂሩ፣ እቶም እንግሊሽ ትኽእሉ ማለት እዩ። ቃል ንቃላ ትፈልጥዋ ተኾንኩም ብትግርኛ ኣብ ኮመንት ፃሓፉለይ እስኪ። Koppeln እንታይ ማለት እዩ? Koppeln ማለት እንታይ ማለት እዩ? Koppeln፣ koppeln ማለት ሕጂ ንኣብነት ሓደ ሰብ ንሓንቲ ኩዕሶ ቀሊዑ፣ እንድሕር ቀሊዕዋ ብርእሱ እንድሕር ክእትዋ ከሎ ነታ ኩዕሶ koppeln ትበሃል። ብርእሱ ክሳብ ክገብሮ ከሎ፣ ቴስታ ክሃርማ ከሎ koppeln ይበሃል። ኣብዚኣ ከይተደናግረና፣ koppen ማለት ግን እንታይ ማለት እዩ? ከምዚ ንሓደ ሰብ ንኣብነት ሕጂ፣ ኣንፃር እየን ክልቲአን ብኸምኡ እየ፣ ሕማቕ እያ ግን ንሳ። እዛ koppen እንታይ ማለት እዩ? ንሓደ ሰብ ርእሱ ክትቆርፆ ከለኻ ማለት እዩ። ሕጂ ሕማቕ፣ ናይ ሕማቕ ነገር ማለት እዩ። ሕጂ ከይተደናግረና። እቲኣ koppeln ክትበሃል ከላ፣ ብርእሱ ገይሩ ነታ ኩዕሶ ክእትዋ ከሎ ቴስታ ገይሩ። Koppeln ግን እታ koppen ግን ካልእ ኣርእስቲ ኣለዋ። ካሊኣ ማለት እዩ። ንሳ ከዓ ንሓደ ሰብ ርእሱ ክቁረፅ ከሎ ማለት እዩ። ሕጂ ንኣብነት ኣብ ዝኾነ መፅሓፍ ቅዱስ ገለ መለ ክንረኽባ ንኽእል ኢና። ኦኬ፣ ጉድ። ሶ ሕጂ ናብ ኢንፊኒቲቭ mit Präposition ንመለስ። ሕጂ ንኣብነት Präposition zu ሰሚዕና ክኸውን ተስፋ እገብር። ኦኬ፣ ሕጂ እምበኣር manche Verben ብኢንፊኒቲቭ ጥራይ ክሰርሑ ከለዉ፣ ገለ ግን Präposition zu ክንጥቀም የግድዱና። ሕጂ ገለ ገለ ኖርማል እቲ ቨርብ ብዘይ zu ንጥቀመሉ፣ እቲ ገለ ገለ ከዓ ብዘይ zu ከገድደና እዩ ማለት እዩ። ግድን zu ክትጥቀም ኣለካ ማለት እዩ። መኣስ ክኸውን ይኽእል፣ መኣስ ክኸውን ዘይክእል ሕጂ ሓቢርና ንከታተል ኢና። ሕጂ ንኣብነት ኢንፊኒቲቭ፣ ኣብነት ኢንፊኒቲቭ ohne zu። Ronaldo köpfelt፣ Ronaldo köpfelt den Ball ins Tor። Ronaldo köpfelt den Ball ins Tor እንተብል ኣለኹ፣ ሮናልዶ ነታ ኩዕሶ ብርእሱ ገይሩ ቀሊዕዋ፣ ቴስታ ገይሩ ቀሊዕዋ እብል ኣለኹ። ወይ እትይዋ፣ ነታ ኩዕሶስ ብቴስታ ገይሩ ናብ ጎል እትይዋ እብል ኣለኹ። ሕጂ ኣብዚኣ ኣስተውዕሉላ። Köpfelt ማለት ብቴስታ ጌርካ ንሓንቲ ኩዕሶ ምህራም ማለት እዩ። ኢንፊኒቲቭ mit zu ከዓ Ronaldo hat versucht, den Ball ins Tor zu köpfen። እሱ ክትጥቀም ኣለካ ማለት እዩ። ሕጂ እዚአን ርኢና ኣለና። ኣበይ ትፍልልይ ቀንዲ ክርእየኩም እየ ሕጂ። ኦኬ፣ ኣብ ሞዳል ቨርብን ክንጥቀም ከለና zu weglassen ክንገብሮ ንኽእል ኣለና። Weglassen ማለት እዩ ምግዳፍ ማለት እዩ። ሞዳል ቨርብ እንድሕር ተጠቂምካ፣ ሞዳል ቨርብ ንፈልጦም ዶ ንኸውን? ሞዳል ቨርብን እንድሕር ፈሊጥናዮም ኮይንና፣ ኣብ ሓንቲ ሰንተንስ ሞዳል ቨርብን እንድሕር ተጠቂምና zu ዝበሃል ኣየገድሰናን፣ ኣይንጥቀምና። Zu ዝበሃል ኣይንጥቀምን ኢና። ሓንቲ ሕጊ እዚኣ ሕጂ ቀዳመይቲ ሕጊ እንታይ ይብል ኣለኹ? ሞዳል ቨርብን ክንጥቀም እንድሕር ከይንና ኣብ ሓንቲ ሰንተንስ zu ኣይንጥቀምን ኢና። ሕጂ ሞዳል ቨርብን ዝበሃሉ በዓል መን እዮም? ኢንፊኒቲቭ ohne zu ይወስድ ማለት እዩ። ሕጂ ንኣብነት ሞዳል ቨርብን ዝበሃሉ können፣ mögen፣ sollen፣ wollen፣ ሶሪ፣ wollen፣ dürfen፣ müssen። እዚኦም እዮም እቶም ሞዳል ቨርብን ዝበሃሉ። መኣስ ንጥቀመሎም ሕጂ ክንሪኦም ኢና። ኦኬ፣ ኢንፊኒቲቭ ohne zu ሞዳል ቨርብን ንጥቀመሉ ማለት እዩ። ሕጂ ንኣብነት እንታይ ትገብር? ኢንፊኒቲቭ እንታይ ኢለኩም? en ወይ ከዓ n ዝውድእ ኣብ መወዳእታ ማለት እዩ። ኢንፊኒቲቭ ንብሎ እቲ ቨርብ እዩ ማለት እዩ። ሕጂ ንኣብነት ሞዳል ቨርብን ክንጥቀም ኢና። Ich kann heute nicht kommen። ሎሚ ኣይመጽእን እየ ትብል ኣለኻ። ሕጂ ich kann nicht heute zu kommen ኣይትብልን ኢኻ። Zu ኣይተእቱን ኢኻ ኣብዚ። ስለምንታይ? ሞዳል ቨርብን kann ስለ ንጥቀም ዘለና ማለት እዩ። Ich kann heute nicht kommen። ሎሚ ኣይመጽእን እየ። Du magst kein Salat essen። ንስኻ ሰላጣ ምብላዕ ኣይትፈቱን ኢኻ እብለካ ኣለኹ። Du magst kein Salat zu essen ክብል ኣይክእልን እየ ኣብዚ። Zu ክእቱ ኣይክእልን እየ ኣብዚ። ስለምንታይ? ሞዳል ቨርብን ስለ ዝኾነ ማለት እዩ። Er soll dieses Buch lesen። ንሱ ነዛ መጽሓፍ ከንብባ ኣለዎ እብል ኣለኹ ማለት እዩ። Er soll፣ er soll እብል ኣለኹ ማለት እዩ። ግድን ኣይኮነን። ሕጂ ፍልልይ ናይ soll müssen ክርእየኩም እየ ሓንሳብ። Sie will im Sommer nach Afrika fliegen። ንሳ፣ sie will፣ ንሳ እብል ኣለኹ። ንሳ ኣብ ክረምቲ ንኣፍሪካ ክትበርር ድልያ። ምብራር ማለት fliegen ማለት ብነፋሪት ክትከይድ ከለኻ fliegen። Fahren እንድሕር ኮይኑ ከዓ ብማኪና ትኸይድ ተሊኻ fahren ትብል። ብነፋሪት ትኸይድ ተለኻ ከዓ fliegen ትብል ማለት እዩ። Wir dürfen nicht unter፣ ሶሪ፣ እዚኣ ተጋግየ ኣለኹ። Wir dürfen nicht im Unterricht spielen። Wir dürfen nicht im Unterricht spielen። ንሕና ኣብ ትምህርቲ ክንጻወት ኣይፍቀደልናን ይብል ኣሎ ማለት እዩ። ኦኬ። Sie müssen in die Schule gehen። ግድን ንስኹም ንግድን ንትምህርቲ ክትከዱ ኣለኩም ይብል ኣለኹ። ኦኬ፣ ኣብዚኣ ሕጂ ፍልልይ እንታይ ናይ ሞዳል ቨርብ ክንጥቀም ከለና ከይደናግረና። ሕጂ ንኣብነት ኣብ ባዶ ቦታ ኣምጺኡ kann ድዩ፣ magst ድዩ፣ mögen ድዩ፣ sollen ድዩ ክነእቱ ይግድደና ማለት እዩ። ክሕብረኩም እየ እዚኣ። Müssen und sollen እንታይ ፍልልዮም? ሓደ ዓይነት እዮም ዘድምፁ፣ ኣብቲ ክሳይ ማለት እዩ፣ ኣብቲ ዘምስል ግን ፍልልይ ኣለዎም። Sollen ክኸውን ከሎ ግዴታ ኣይኮነን። Sollen ክኸውን ከሎ ግዴታ ኣይኮነን። እንታይ ደኣ? ኖርማል du sollst zum Arzt gehen። ንኣብነት ሕጂ du sollst ይመኽረካ እዩ ዘሎ። Du musst ተኢልካ ግን ግድን ትኸይድ ኣለካ። Du sollst ግን ከምዚ ትኽእል ኢኻ፣ ዓይኒ ዝዓይነቱ ብቻ ኣለካ። ንሕክምና ትኸይድ ትኽእል ኢኻ። ወይ ከዓ du sollst ins Kino gehen ተኢልካ ትኸይድ ትኽእል ኢኻ ንኪኖ፣ ናብ ሲኔማ ትኸይድ ትኽእል ኢኻ። Du musst ins Kino gehen ተኢልካ ግን ግድን ሲኔማ ክትከይድ ኣለካ ማለት እዩ። ናይ ግድን ክሳይ ዘየጋጥመካ ማለት ብድሕሪኡስ ገለ ነገር ዘጋጥመካ ክኸውን ኣለዎ። ሕጂ ንኣብነት ich muss in die Schule gehen። ድሕሪ ዘይከይደ ግድን ክኸይድ ኣለኒ ንትምህርቲ። ድሕሪ ዘይከይደ እንታይ ክኸውን እየ? ክቕጻዕ እየ ወይ ክስጎግ እየ። ግድን ምሽ? Ich muss in die Arbeit gehen። ግድን ንስራሕ ክኸይድ ኣለኒ። ድሕሪ ኣብ ቢሮ ኸ ክስጎግ እየ። Ich soll ins Kino gehen። ንሲኔማ ክኸይድ ይኽእል እየ ኢለ ኣለኹ። ማለት ግዴታ ኣይኮነን። እንድሕር ኣኪረ egal። እንድሕር ዘይከይደ ንሲኔማ ኖርማል ብዘየገድስ። Ich muss እንድሕር ኢልካ ግን ግድን ክትኸይድ ኣለካ። እንድሕር ዘይከይድካ ግን ገለ ነገር ዘጋጥመካ ክኸውን ኣለዎ። ኦኬ። Ich kann heute nicht kommen። Ich kann እንድሕር ኮይኑ ከዓ ኖርማል ትኽእል ኢኻ ማለት እዩ። Ich kann essen፣ ich kann spielen ኖርማል ማለት እዩ። Du magst፣ ich mag Salat essen እንድሕር ኢልካ ከዓ ኖርማል ኣነ ሰላጣ ምብላዕ እፈቱ ኣለኹ። Ich will እንተኢለ ከዓ ግድን መብዛሕትኡ ግዜ ኣብ ንኣሽቱ ቆልዑት ዘጋጥም ነገር ማለት እዩ። Ich will እንተኢልካ ናይ ግድን ክኸውን ኣለዎ ማለት እዩ ከዓ። ኦኬ፣ ኦኬ። እምበር ሕጂ መኣስ እዩ zu ዘገድሰና ንከታተል። Infinitiv mit zu። ሕጂ ኣብዚ ሕጊ ክህበኩም እየ፣ ካልኣይቲ ሕጊ ካብዚኣ። ኣብታ መጀመርታ እንታይ ኢለኩም? Modalverben ክህልወና ኣለዎ ማለት እዩ። Modalverben እንድሕር ኣሎ ኮይኑ zu ኣይንጥቀም ኢና። መኣስ zu ንጥቀም? Verb plus Verb እንተኾይኖም እንታይ ንጥቀም? Zu ንጥቀም። ሕጂ ብፍላይ እቶም ዝሓተትኩም ነዛ ቪድዮ እዚኣ ምእንታኹም ይገብራ ኣለኹ። እቶም ዝሓተትኩም ማለት እዩ። ብፍላይ ይርዳእኩም ኩሉ ተስፋ ይገብር። ድሕሪ ተረዲእኩም ኣብ ኮመንት ጻሕፉለይ፣ ሓቢርና ክንተሓጋገዝ ኢና ማለት እዩ። Infinitiv mit zu። Infinitiv እንታይ ኢለኩም? ኩሉ ግዜ en ዝውድእ ወይ ከዓ n ዝውድእ ኩሉ ግዜ ቨርብ እዩ እቲ Infinitiv ማለት እዩ። ንኣብነት ሕጂ beginnen plus essen እንተኾይኑ ማለት እዩ እንታይ ንጥቀም? Zu ንጥቀም። ሕጂ ንኣብነት ich beginne zu essen። እቲ ከም ቨርብ ገይረ ኣለኹ፣ ተጠቂመ ኣለኹ። እቲ ሓደ ከዓ ከም Infinitiv ተጠቂመ ኣለኹ። ነስተውዕል ኣለና። Ich beginne zu essen። ኣነ መግቢ ክበልዕ ይጅምር ኣለኹ ማለት ፕሬዘንት እዩ። Ich beginne zu essen። Infinitiv ኩሉ ግዜ ፕሬዘንት እዩ። ኦኬ፣ ich beginne zu essen። ይጅምር ኣለኹ ንክበልዕ ማለት እዩ። Ich beginne zu essen። እታ ሓንቲ ከም ቨርብ እያ፣ እታ beginne፣ እታ essen፣ እታ ምግቢ ከዓ ከም Infinitiv ወሲደያ ኣለኹ ማለት እዩ። ኦኬ፣ ሓንቲ ከዓ እንታይ ኣላ? Versuchen plus schwimmen። Versuchen ከም ቨርብ ወሲደያ ኣለኹ፣ schwimmen ከዓ ከም Infinitiv። Wir versuchen zu schwimmen። ንሕና ንክንሕምብስ ንፍትን ኢና። ምሕምባስ ንፍትን ኢና፣ በቃ ንሕና ምሕምባስ ንፍትን ኢና ንብል ኣለና። Wir versuchen zu schwimmen። ሕጂ ኣብዚ ከደናገረና፣ ምክንያቱ እቲ Infinitiv ቁሩብ ኮምፕሌክስ ኮይኑ ረኺበዮ ኣለኹ ማለት እዩ። Verb plus Verb ክትጥቀም ከለካ እንታይ ንጥቀም ኣለና? Zu ንጥቀም ኣለና ማለት እዩ። ኦኬ፣ ኣብዚኣ ከ እንታይ ኣላ? Versprechen plus kommen። Versprechen እንታይ ማለት እዩ? ምብጻዕ፣ ከምዚ መብጽዓ ምእታው ማለት እዩ። Versprechen ሲ መብጽዓ ምእታው ማለት እዩ። ኦኬ፣ Versprechen plus kommen እንድሕር ኮይኑ እንታይ እዩ? Verb plus Verben። እታ Versprechen ከም ቨርብ ተጠቂመላ ኣለኹ። እታ kommen ከዓ ከም Infinitiv ተጠቂመላ ኣለኹ። ሕጂ ንኣብነት ich verspreche morgen zu dir zu kommen። ኣብዚኣ ሕጂ ኣስተውዕሉላ። Ich verspreche morgen zu dir zu kommen። ኣነ ናባኻ ክመጽእ ጽባሕ ተመባጺዐልካ ኣለኹ ይብል ኣለኹ ማለት እዩ። Ich verspreche morgen zu dir zu kommen። ናባኻ ክመጽእ ሲ ተመባጺዐልካ ኣለኹ ይብለካ ኣለኹ ማለት እዩ። Versprechen ማለት እንታይ ማለት እዩ? ምብጻዕ ማለት እዩ። መብጽዓ ትኣቱ ትኽእል። ሕጂ ንኣብነት ዝኾነ እንድሕር ኮይኑ ich verspreche dir ይብለካ። በቃ ከምዚ ይመባጽዓልካ ኣለኹ፣ ከምዚ ዓይነት ማለት እዩ። ከምዚ መብጽዓ ትኣቱ ማለት እዩ። ፕሮሚስ ምእታው ብሓጺሩ። ኦኬ፣ ምስኣ ትኸይድ ከዓ እንታይ ኣላ? ቅድሚ ሕጂ እኳ ገሊጸያ እፈልጥ እየ። Infinitiv plus um zu ኩሉ ግዜ ንጥቀመላ ኢና። እዚአን ከዓ ሕጽር ኣቢለ ክገልጸልኩም እየ። ሓጻር እያ። Aufwachen ማለት እንታይ ማለት እዩ? ኣው፣ ሶሪ፣ ኤፍ ረሲዐ ኣለ። Aufwachen እንታይ ማለት እዩ? ከምዚ ምትሳእ፣ ክትስእ ከለኻ aufwachen ምትሳእ ማለት እዩ። Trennbare Verben ይበሃል እዚ ሕጂ። Trennbare Verben እዚ ከዓ ገሊጸ እየ ቅድሚ ሕጂ። ሕጂ trennbare Verb እቲ auf ሕጂ ኣብዚ ኣለትና ምሽ፣ እታ auf ከምዚ ኢላ ኣላ፣ wachen ከዓ ከምዚ ኢሉ ኣሎ። ሕጂ ኣብዚ ይምቀል ኣሎ፣ aufwachen። ሕጂ ኣብ ዝኾነ ክትእትዎ ኢኻ ማለት እዩ። ይምቀል እዩ። ሕጂ ንኣብነት Ich wache ንኣብነት ሕጂ ኣብዚ ትጽሕፍ ከለኻ እቲ auf ኣብ መወዳእታ ክትገብሮ ትኽእል ኢኻ፣ እቲ wache ከዓ ኣብ መጀመርታ። ሕጂ ንኣብነት Ich wache um 6 Uhr auf። ሕጂ ረእይዋ፣ እታ auf ኣብ መወዳእታ ኣምፂኣ ኣለኹ፣ እታ wache ከዓ ኣብ መጀመርታ ኣምፂኣ፣ ኣብ ቨርብ ኣምፂኣ ኣለኹ ማለት እዩ። ሕጂ Ich wache um 6 Uhr auf፣ ንግሆ ሰዓት 6 ይበራበር ዝዓይነቱ ማለት እዩ። ሕጂ ኣብዚ ግን ንሱ ኣይኮነን ዘገድሰኒ፣ እቲ zu ዘገድሰኒ። ኣብዚኣ ክንገልፃ ስለ ዘለኹ ብዛዕባ trennbar Verb እንታይ ምዃኑ ማለት እዩ። Aufwachen ማለት እንታይ ማለት እዩ? ምብርባር ብሓፂሩ ማለት እዩ። ሕጂ ኤግዛምፕል ኣለና ማለት እዩ። Ich brauche in der Früh immer sehr lange, um aufzuwachen. Aufzuwachen. Ich brauche in der Früh immer sehr lange, um aufzuwachen. ንግሆ ማለት፣ früh ማለት ንግሆ ማለት እዩ። ንግሆ ንኽትስእሲ ብዙሕ ግዜ፣ ንኽበራበር ብዙሕ ግዜ ይወስደለይ ኢለኩም ኣለኹ። Ich brauche in der Früh immer sehr lange, um aufzuwachen. ንኽበራበር ንግሆ ብዙሕ ግዜ ይወስደለይ። ሕጂ እታ um ኣብዚኣ ወሲደያ ኣለኹ፣ እታ zu ከዓ ኣብዚኣ። ሕጂ እታ wachen en ንድሕር ተረዲኣትና ኢንፊኒቲቭ እያ። Aufzuwachen ከዓ trennbar Verb ማለት እዩ። ስለዚ እታ auf und zu ኣብ መንጎ እቲና ኣለኹ ማለት እዩ። ትርዳእና ክትብሉ ተስፋ ገብር። Er benötigt nur 10 Minuten, um aufzustehen. ንሱ ንኽትስእ፣ aufstehen ማለት ምትሳእ ማለት እዩ። Aufstehen ማለት trennbar Verb እዩ፣ ይመቀል እዩ። Aufstehen ማለት ምትሳእ ማለት እዩ። Er benötigt nur 10 Minuten, um aufzustehen. Um aufzustehen. ንሱ 10 ደቂቕ የድልዮ ንኽትስእ ማለት እዩ። ንኽትስእ 10 ደቂቕ የድልዮ። Aufstehen, aufzustehen ማለት እዩ። እዚ ኸዓ ሕጂ trennbar Verb ክልተ ኣለዋ ናብዚኣ፣ aufwachen und aufstehen። ወላ aufwachen trennbar Verb፣ aufstehen ከዓ እዚአን ክልተ ማለት እዩ። ሕጂ ብዛዕባ ኢንፊኒቲቭ ተረዲእና ክኾና ተስፋ ገብር። ኣብ ኮመንት ጸሓፉለይ እንድሕር ተረዲእኩም ክደግመልኩም እኽእል እየ። ናይ ሎሚ ኢንፊኒቲቭ እዚኣ ትመስል። Das war's eigentlich. ሳብስክራይብ ግበሩ ኣብ RBL ቴክኖሎጂ። ካብ ሕጂ ኣብ RBL TV ኢንተርቴይንመንት ዝኾነ ናይ ዶች ቋንቋ ከውርድ ኣይክእልን እየ። ኣብ RBL ቴክኖሎጂ ግን ዶች ዝኾነ ሕቶ ተልኩም ስቴፕ ባይ ስቴፕ ክምልሰን ክፍትን እየ ነቶም ዝሓተትኩምኒ ማለት እዩ። እዛ ናይ ሎማዓንቲ ዝሓተትኩምኒ ኢንፊኒቲቭ ፕሉስ ቨርብ ፕሉስ ኢንፊኒቲቭ መሊሰልኩም ክኸውን ተስፋ ገብር። ቁሩብ ግዜ በሊዐ፣ ምክንያቱ ሶሪ ኣይትሓዙለይ። ብዝኾነ ኣብ ዝመጽእ ቪድዮ ኣብ ኮመንትኹም ክሪኤ ዝተፈላለየ መደባት ከዓ ከውርድ እየ ማለት እዩ። ናይ ሎሚ እዚኣ ትመስል። ፕሊዝ ሳብስክራይብ ግበሩ፣ ሸር ከዓ ምግባር ኣይትሕመቑ። ሰላም ማለት ፈቲኹማ ትኾኑ ተስፋ ገብር። ቻው ቻው።